ዘተኣማምን ግቡእ መረጋገፂ ዘለዎ ወርቂ ክትገዝኡ ትደልዩ ዶ? ኣዋሳም ትራንስ ናይ ነዊሕ ዓመታት ናይ ስራሕ ተመክሮ ዘለዎ እሙን ትካል እምበር ኣዋሳም ትራንስ ይኹን ምርጫኹም። ኣዋሳም ትራንስ ኣብ ቴክሳስ ዝርከብ ትካል እዩ። ኣዋሳም ትራንስ ካብ ዝደለኹሞ ናብ ዝደለኹሞ ዋላ እውን ናብ ኣስመራ ምሩፅ ወርቂ ከም ልልእኽ ከነበስራኩም ንፈልጡ ኣዋሳም ትራንስ ይኹን ምርጫኹም። ኣዋሳም ትራንስ መሰረት ነቢያትን ሐዋርያትን እተሃነጽኩም ከመሐደርኩም እግዚአብሔር አምላክና ከምሕረቱ ከምቸርነቱ ከምባሉ ከጸልማት ናይለይቲ ናብራን መዓንቲ በሰላም በጥዕና አሰጋጊሩ በህይወት ደውልና ንዑ ከነመስገን አብዞ ቅዱስ መቅደሱ ዘራኸበና እግዚአብሔር አምላክ ናይ ባህሪ ምስጋና ይብጽሐዮ كمون قدوس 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 النابلو بينها قدوسها بينها خبرها بينها مسجونها النابلو ليتي مسمعتي دخيبن خيبلو قالت سيكسر أزيو ركعت بزلو قدوسان ملائكة نبيات حواريات سماعات مبرهان قدس دنگل ماريا نجزابير أملاك نسخة بينها مسكون بينها كبر بينها حيانها بينها قدسها إلون زخبرون زمسكنون بأنا بحاجات نياكات بارتو قدس كمسكن سلس فقده እግዚአብሔር አምላክና ደጊና ደጋጊና ናይ ባህሪ ምስጋና ይብጽሐዮ ኩራን በእግዚአብሔር እግዚአብሔር አምላክ ዘይከብረሉ ቦታን እግዚአብሔር አምላክ ዘይመስገነሉ ዕለትን ሰዓትን የለንሞ በሁሉ ዕለትን አኩሉ ቦታን እግዚአብሔር አምላክ ዝኸበረ ዝተመስገነ ቅዱስ አምላክ እግዚአብሔር አምላክና አብ ሰዓት እዚ ብሞት ምክንያት ካብዚ ዓለም እዚኣ ተፈለዮም ንዘለዉ እግዚአብሔር አምላክ ዕረፍቲ ነፍሲ ሃቦ ኣብዚ ሰዓት እዚ
بحمام سجا مهنيات زساقي زلو وقناتنا أبو سبيتالات أبقزاوتهم أغابيات الثروات بحمام سجا زساقي زلو نما جابر أملاخ وسم حرتو يورد له أبز ساعات زي أبيه ما سرتي نزل له نما جابر أملاخ متحرى يفتر له أبز ساعات زي أبشكرن أمكران نزل له نما جابر أملاخ رهوان سانة يورد له أبز ساعات زي أشخص أسألو متنا كل زدلنا يوم منمو سمعنا بيود وإلنا نعو كنا مسجد نعو سمو نسوع بيودو زبلنا جابر أملاك نعايز الزرب نعاون ما زسمع إذن لبنا يعدلنا جابر እዚህ ከመጀመርታ ተፈጠረ ሰብአይን ሰበይትን ገይሩ ፈጥሮ ስለዚህ ሰብአይ አቦን አዴን ሀዲጎም ሰበይቲ ዋ ክልቲኦም ድማ ሓደ ኣካል ይኾኑ ዝብሎ ኣየንበብኩምን ይኹን ደጊም ሓደ ኣካል እዮም እምበር ክልተ ኣይኮኑ እምበር ነቲ ኣምላኽ ሓደ ዝገበሮ ሰብ ኣይፍለዮ ንሳቶም ከዓ ስለምንታይ ደኣ ሙሴ መፍትሓ ፆፍ ሂቦም ፈትሓ ዝኣዘዘ በሎ ጎይታ ኢየሱስ ድማ ሙሴስ ኣነ ግና እቲ ንሰበይቱ ብዘይ ምክንያት ዝሙት ዝፈትሓ ካልኡ ንዝእቱ ይዝሙለኩም ኣሎ እቲ ብታሕቲ ዝእቱ ይዝሙለኩም ኣለኹ በሎ እቶም ደቂ መዛሙርቲ ከዓ ስርዓን ሰብኣይን ሰበይትን ከም ስንተራኹን ምትእትታው ፅቡቅ ኣይኮነን በሎ ጎይታ ኢየሱስ ድማ እዚ ነገር እዚ ነቶም ዝተዋህቦም እንተዘይኮኑ ኩሉ ዝኽእሎ ኣይኮነን ካብ ቅርፂ ኣትዮም ስልዋት ኮይኖም ዝተወርሑ ኣለዉ ሰባት ስለውን ስልዋት ኣለዉ ሰማይን ምድርን ክሓልፍ ቃለይ ግን ኣይክሓልፍ ነበረ ጎይታ እንደቂ መዛሙርቲ ጥበብን ኃይልን ልብን ምስትውዓልን ኣእምሮን ሃበና ኩሉ ሰዓት ካብ ዝፋታተነና ኩሉ ብቲ ሰይጣን ካብ ሕጂ ክሳዕ ንዘለኣለም ፈፂምና ካብ እንርህብ ይበረና ወጎይታ ፍቃድካ እንተድየትካን ኩሉ ሰዓት ክንፍፅም ሃበና ስምናውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፍ ይወፅሓፈና ብጎይታና ኢየሱስ ክርስቶስ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዓት ንዘለኣለም ዓለም ኣሜን ቅዳሴና ቅዳሴ መላእክት ዘለኽና መስዋዕትና መስዋዕት አብርሃም ሰበከለ ይቀበለና እግዚአብሔር ፈጥና ችግርን መከራ ምስካ ንዓና ውዕለት ኣለዎ ስለዚ ዝዓበየ ውዕለትና መግለፂ ፍቅርና ንደቂ ሰባት መግለፂ ፍቅሩ ጎይታ ኣብ ልዕሊ ደቂ ሰባት ኣብ መስቀል ተሰቂሉ ኣድሕኑ መድኃኔዓለም ክርስቶስ ተባሂልካ ንዓለም ሙሉእ ምሕረትን ረድኤትን ድሕነትን ኣውጂ እሞ እቲ ዝኣወጀልና ምሕረት ድማ ኣብዚ ንሕልና ድሕነት ኣብ ሰማይ ድማ ናይ ከዊን ድሕነት ርስ ቅዱሳን ክንወርስ እግዚአብሔር ኣምላኽ መገዲ ሓቅን ጽድቅን ይምርሓና በረኸትን መስቀል በጃና እዩ መስቀል ቤዛነ ከም ዝተባህለ ድማ ንዓና ነቶም ንኣምን ድማ መስቀል ሓይልና መስቀል ንኩዓትና እሞ እግዚአብሔር ኣምላኽ ኣብ ሽግርና መከራና መስቀል በረከት ሓይሊ መስቀል ኣብ ጎንና ኮይኑ ድማ ሽግርና መረከራና ክንጠጥ ቅዱስ በዓሉ ይኹነልና ደቅና ደጊምና ደጋጊምና ቅዱስ ስግኡን ደሙን ቃል ኪዳኖም ንዘኽብሩ ዘለዉ ድማ እግዚአብሔር ኣምላኽ ቃል ኪዳኖም ኣጥሚዑ ፈረይትን ፀገይትን ይበሎ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ዝንቱ ውእቱ መስቀል እንተ በአማን እጹበ ያቀልል
منفسي رقيقو بحقي سمير الليل تزدلي خلو فتيكايو لبي اتوني قسلو علي بلوطات فتي عجلي تبيغو فغرخ عقيبوني منفسي رقيقو بحقي سمير الليل تزدلي خلو فتيكايو لبي اتوني قسلو